እዙይ ድምጽ ራዲዮ ኤረናይ ዕለታዊ ዜና ቆንስል ሰብአዊ መሰላት ውድብ ሕብራት ሃገራት ኣብ ኢትዮጵያ ንዝተፈጸመ ገበን አንጻር ሰብአውነት እትምርምር ጉጅለ መራሒኣ መሐመድ ቻንደ ኦትማን ክኸውን መዚዝዎ። ቆንስል ሰብአዊ መሰላት ብዕለት 21 ታሕሳስ ኣብ ዘውፅኦ መግለጺ ኣብ ዝሓለፈ 2 ዓመታት ኣብ ውግእ ሓድሕድ ኢትዮጵያ ዝተሳተፉ ኩሎም ወገናት ፈጺሞሞ ዝበሃል ከቢድ ምግሃዝ ሰብአዊ መሰላት ክትምርምር ኣብ ወርሒ ታሕሳስ ናይ 2021 ኮሚቴ ቂምዩ። እቲ ዝቆመ ጉጅለ ኪላታት ጸብጻቡ ድሕሪ ምቕራቡ ኣብዚ ሰሙን እዚ ዕድመ ስልጣኑ ብሓደ ዓመት ክናዋሕ ተወሲኑ። ነዚ ጉጅለ ኪላታት ክመርሕ ተመዚዙ ዘሎ ታንዛኒያዊ መሐመድ ቻንደ ኣቐድማ ኣቢሉ ኣብ ከም በዓል ቲሞር፣ ሩዋንዳን ካምቦድያን ዝኣመሰለ ሃገራት ብውክልና ውድብ ሕብራት ሃገራት ዘገልገለ ምኩር ኣኽባር ሕጊ ምዃኑ ቆንስል ሰብአዊ መሰላት ኣብ ጀኔቫ ካብ ዝርከብ ቤት ጽሕፈቱ ኣብ ዘውፅኦ መግለፂ ኣፍሊጡ። እቲ ጉጅለ ኪላታት ውፅኢት መርመሩን በፂሕዎ ዘሎ ደረጃን ንዕለት 27 ለካቲት 2023 ኣብ መበል 52 ዋዕላ ሰብአዊ መሰላት ከፍልጥ ትጽቢት ይግበረሉ። ሱዳንን የመንን ወተሃደራዊ ምትሕጋዝ ክገብራ ዝሕግዘን ኣፈናዊ መዘክር ፈሪመን። ብሌተናል ጀነራል ሙሕሰን ኣዳየሪ ዝተመርሐ ወተሃደራዊ ልኡኽ የመን ኣብ ሱዳን ናይ 5 መዓልታት ዑደት ድሕሪ ምፍጻምዩ እቲ ስምምዕ ተፈሪሙ። ብፍላይ ኣብቲ ሚኒስትራት ምክልኻል ክልቲአን ሃገራት ዝገበርዎ ርክብ ኣብ መንጎ ሰራዊት የመንን ሱዳንን ናይ ምትሕጋዝ ስልጠናታትን ታዕሊምን ምልውዋጥ ወተሃደራዊ ሓበሬታ ኣብ ዝኣመሰሉ ጉዳያት ብሓባር ከስርሖም ዝኽእል መቓን ክምስረት ተሰማሚዖም። ብተወሳኺ ኣብ መውሓዝ ሰላም ምቁፅጻር ቅልውላው ምምካት ግብረ ሽበራን ቅርሰና ባሕርን ብዝምልከት ኣብ መንጎ ሱዳንን የመንን ብዝለዓለ ምትሕባር ክስራሓሉ ኣብ ዝብል ተሰማሚዖም። ሱዳን ኣብ ኩናት የመን ዝሳተፉ ብኣሽሓት ዝቝጸሩ ሰራዊት ተዋፊራ ጸኒሓ እያ። ካብ ወርሒ ታሕሳስ ናይ 2019 ጀሚሩ ኣብ የመን ተዋፊሩ ዝጸንሐ ሰራዊት ሱዳን ካብ 15,000 ናብ 5,000 ወሪዱ። እንተኾነ ሰራዊት ሱዳን ኣብ ትሕቲ ንመንግስቲ የመን ብምድጋፍ ኣብቲ ሃገር ኩናት ዘካይድ ዘሎ ብስዑድ ዓረብ ዝምራሕ ልፍንቲ ሃገራት ዓረብዩ ተጠርኒፉ ጸኒሑ። ብመሰረት ዝሓዲስ ስምምዕ ሰራዊት ሱዳን ርእሱ ኺኢልዩ ኣብ የመን ክንቀሳቐስ። ወተሃደራዊ መንግስቲ ሱዳን ነዚ ስምምዕ ብምፍራሙ ድሮ ካብ በርጌሳውያን ማሕበራት ተቃውሞ ገጢምዎ ኣሎ። እቲ ወተሃደራዊ ጉጅለ ስልጣኑ ናብ ሲቪላዊ መንግስቲ ከረክብ ጽቕጢ ኣብ ዝግበረሉ ዘሎ እዋን ምፍራም ናይ ወፃኢ ዝምድናታት ነቲ ኩሎም ወገናት ተሰሚዖምሉ ዝቐውም ሲቪላዊ መንግስቲ ዝምልከት እዩ ዝብል ተቃውሞታት እዩ ዝቐርብ ዘሎ። ኣብ ትሕቲ ዕጡቓት ተቃወምቲ ሓይልታት ጅቡቲ ዝጸንሑ ወተሃደራት ብሰራዊት ኢትዮጵያ ናጻ ከም ዝወፁ ካብቲ ሃገር ዝሰፈነዎ ዜና ኣመልኪቱ። ሚኒስትሪ ጉዳያት ወፃኢ ኢትዮጵያ ኣብ ዝሃቦ መግለጺ ሰራዊት ፌደራል ምስ ሰበስልጣን ክልል ዓፋር ብምትሕባር ኣብ ዘካየድዎ ወተሃደራዊ ስርሒት 6 ወተሃደራት ጅቡቲ ናጻ ወፂኦም ናብ መንግስቶም ተረኪቦም ከም ዘለዎ መልኪቱ። እቲ ማሪኽዎም ከም ዝጸንሐ ዝግለጽ ዘሎ ፍሩድ ዝተባህለ ዕጡቕ ሓይሊ ኣብ ዶባት ኢትዮጵያን ጅቡትን ዝርከብ መሬት ዓፋር ብምንቅስቓስ ኣንጻር መንግስቲ ጅቡቲ ዕጥቃዊ ቃልሲ ከካይድ ዝጸንሐ ጉጅለ እዩ። እቲ ግንባር ንውሕስነትን ዴሞክራስን ወይ ፍሩድ ዝተባህለ ሓይሊ ኣብቲ ዞባ ኣብ ልዕሊ ዝርከቡ ሰላማውያን ሰባት ግፍዕታት ከውርድ ጸኒሑ ተባሂሉ እዩ ብመንግስታት ጅቡትን ኢትዮጵያን ክኽሰስ ጸኒሑ። ንህዝቢ ዓፋር ጥራይ ዝሓቆፈት ሃገር ክምስረት እየ ብምባል ብረት ኣልዒሉ ዘሎ ፍሩድ ካብ ጅቡትን ኢትዮጵያን ሰላማውያን ሰባት ብምጭዋይ እውን ክኽሰስ ጸኒሑ እዩ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።